እዚ ኣገልግሎት ቴሌቪዥን ኤርትራ እዩ። ዝኸበርኩም ተዓዘብትና ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ቀዳም 25 ሓምለ ዝተዳለወ ሃገራውን ኣህጉራውን ዜናታት ንፍልም ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ሓረስቶት ኣብ ተጠቃምነት ጋብላዊ ቆፎ ንህቢ ክደፍኡ ሚኒስትሪ ሕርሻ ጸዊዑ። ኣብ ንኡስ ዞባታት ሰንዓፈን ጋላ ነፍሕን ንጽጉማት ወገናት ሓገዝን ሕድገት ክራይ ኣባይትን ተገይሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኡስ ጨንፈር ኦሮብሩ ሽወደን ጉባኤ ኣካይዱ። ቻይናን ህንድን ዶባዊ ምፍሕፋሕ ንምህዳእ ናይ ላዕለዎት ሰብ መዚ ርክብ ኣካይደን። መንግስቲ ኣሜሪካ ዋጋ መድሃኒት ክጎድል ዝእዝዝ ሓድሽ ሕጊ ኣጽዲቑ። ብከላ ማያዊ ኣካላት ኣብ 2040 ብሰለስተ ዕጽፊ ክዛይድ ከም ዝኽእል ክኢላታት ኣከባቢ ኣጠንቂቖም። ኣብ ሃገርና ብልምዳዊ ኣገባብ ዝካየድ ምርባሕ ንህቢ ንምምዕባልን ካብኡ ዝርከብ ምህርቲ ንምስሳንን ሚኒስትሪ ሕርሻ ኣብ ስልጠናን ቀረብ መሰረታዊ ንውትን ዘተኮረ ጻዕርታት ከካይድ ጸኒሑን ኣሎን። ሓረስቶት ኣብ ከባቢኦም ብዝርከብ ጥረ ነገር ዝያዳ ምህርቲ ዝርከቦ ጋብላዊ ቆፎ ክሰርሑን ክጥቀሙን እውን የተባብዕ ኣሎ። ንጸብጻብ ህዝባዊ ርክባት ሚኒስትሪ ሕርሻ ሳምሶም ሃይለ ከቕርቦ እዩ። ሚኒስትሪ ሕርሻ ዘመናዊ ኣገባብ መፍረ ንህቢ ንምምዕባል ብዝገብሮ ዘሎ ሓያል ወፍሪ፣ ኣብ ልምዳዊ ኣገባብ ጥራይ ተሓጺሩ ዝነበረ ሜላ ምርባሕ ንህቢ ሃገርና ብዘገምታ ናብ ዘመናዊ ኣገባብ ኣብ ዝሰጋገረሉ ዘሎ፣ ሓረስቶት ኣብ ተጠቃምነት ጋብላዊ ቆፎ ንህቢ ክደፍኡ ጸዊዑ። እቲ ሚኒስትሪ፣ ነፍሲ ወከፍ ኣብ ገጠር እትርከብ ስድራ ብውሕዱ ሓደ ወይ ክልተ ቆፎ ብምሓዝ ናብ ዝለዓለ እቶታውነት መዓርን ካልኦት ውጽኢታት ቆፎን ንኽትበጽሕ ዘለዎ ራእይ ንምስማር፣ ሓረስቶት ኣብ ከባቢኦም ብዝርከብ ጥረ ነገራት ክሰርሕዎ ዝኽእሉ ጋብላዊ ቆፎ ንኸተኣታትዉ ካብ 2016 ኣትሒዙ ብዝለዓለ ደረጃ ዝደፍኣሉ ዘሎ እዩ። መብዛሕትኦም ኣርባሕቲ ንህቢ ሃገርና ናብቲ ዝለዓለ እቶት ይርከቦ እዩ ተባሂሉ ዝእመን ብልምዲ ዘመናዊ ዝበሃል ቆፎ ንህቢ ጥራይ ክዛዝዉ ምጽንሖም ዝሕብሩ ክኢላታት ሚኒስትሪ ሕርሻ፣ እዚ ድማ ካብ ዋጋ መስርሒኡ ክሳብ መመላልኢታቱን ምሕደርኡን ብተራ ሓረስቶት ክውነን ቀሊል ስለ ዘይኮነ፣ ብዝሒ ቆፎ ንህብን ፍርያት መዓርን ኣብ ሃገርና ናብቲ ዝድለ ደረጃ ከም ዘይበጽሐ ይገልጹ። ነዚ ጸገማት እዚ ንምፍዋስ፣ ሚኒስትሪ ሕርሻ ሓረስታይ ባዕሉ ከዳልዎን ብቐሊሉ ከመሓድሮን ዝኽእል ጋብላዊ ቆፎ ኣብ ምዝርጋሕ ብዕቱብ ይሰርሕ ከም ዘሎ ኣብቲ ሚኒስትሪ ላዕለዋይ ክኢላ ምርባሕ ንህቢ ኣቶ ዛየድ ተኽለ ይገልጽ። ጋብላዊ ቆፎ ሓደ ነቲ ብቐረባ ክንረኽቦ ዘይንኽእል ዓይነታት ቆፎ ከም መተካእታ፣ ከም ብቑዕ ናይ ምሕደራ ዕድል ዝበና ቆፎ፣ ክሳብቲ ወሰናስን ክነተኣታትዎ ዝቐለለ፣ እቶትን እቶታውነትን እውን ዘዛይደልና፣ እቲ ተራ ሕብረተሰብ ኣብ ገጠራት ኤርትራ ዝነብር ከኣ ካብቲ ከባቢኡ ብዝርከብ ጸጋ ስለ ዝሰርሖ፣ ዝኾነ ይኹን ናይ ደገ ጠለባት ዘይብሉ ዓይነት ስለ ዝኾነ ክተባባዕ ዘለዎ። ብቐረባ ክስራሕ ዝኽእል፣ ብቐረባ ክትገዝኦ ትኽእል፣ ብቐሊል ክትረኽቦ ትኽእል፣ እንታይ የውሕሰካ? ምርባሕ ንህቢ ንኽትጅምር፣ ከምኡ እውን ጀሚሩ ዘሎ ኣርባሒ ከኣ ንኸስፋሕፍሕ ልዑል ዕድል ይህበካ ማለት እዩ። ካብ ተጠቀምቲ ናይዚ ጋብላዊ ቆፎ ዝኾነ ኣብነታዊ ሓረስታይ ኣቶ በይን ገብረየሱስ ድማ፣ ጋብላዊ ቆፎ ብምህርቱን ምሕደርኡን ብልጫታት ስለ ዘለዎ፣ ብሰፊሑ ክተኣታቶን ሓረስቶት ከዘውትርዎን ተላብዩ። ብዕንጨትና ብጸብርና ዝስራሕ እሞ ብኣና ዓቕሚ እቲ ደኣ ክንደይ ክሳራ ዘለዎ ንኽትገዝኦ 4000፣ 5000። እዚኣ ክንደይ ትወጻ? ብዕንጨይቲ ክንሰርሓ ከለና ወይ ብሻምብቆ ክንሰርሓ ከለና እንተውጸት 300፣ 400 ምስ ሓጺና ምስ እግራ። ስለዚ ህዝብና ነዚ ሳንዱቕ እዚ ዝያዳ ካብ ክልቲኡ ዝያዳ ንሓረስታይና ንድኻና ካብ ክልቲኡ ካብቲ ባህላዊ ናይ ቀደምን ካብዚ ዘመናውን ብዝያዳ እዚኣ እያ ተገልግሎ። ምኽንያቱ ወፃኢ የብላን። ልክዕ ከምቲ ዘበናዊ ኸዓ እናፈተሽካ እናረኣኻ ርስሓት ድዩ ዓንኬል ገይሩ ድዩ ሽም ገይሩ ንምፍታሹ ብቐረባ ብሓፂር ትሪኦ። ከም ዘበናዊ እውን ክትገብራ ትኽእል ኢኻ። መእገሪ ትመልሰላ ኣብኡ ከላ ትገብራ። ስለዚ ብክልተ ወገን ህዝብና ነዚ ተጠቒሙ ነዚ ኣብዚ ጌርናዮ ዘለና ርእዩ ኩሉ ህዝብና ሓደ ንህቢ ክገብር እላቦ። ኣብ ሚኒስትሪ ሕርሻ ላዕለዋይ ክኢላ ምርባሕ ንህቢ ኣቶ ዛይድ ተኽለ ኣብ መወዳእታ፣ ሃገርና ብጸጋታት ዕምባባ ሃብታም ምዃና፣ እንተኾነ ግን ምርባሕ ንህቢ ገና ብግቡእ ዘይተመዝመዘ ዓውዲ ከም ዝኾነ ብምጥቃስ፣ ሓረስቶት ነዚ ሓቂ እዚ ብምግንዛብ ብዝለዓለ ክነጥፉ ጸዊዑ። ኣብ ፈቐድኡ እዚ ጸጋታት ንሪኦ ዝርከቦ ቦታ፣ እቲ ንዕኡ ዝምጥን ብዝሒ ዕስለ ብዘይምህላዉ፣ ኣብቲ ዕምባባታት ዘሎ ጸጋታት ብጸሓይ ክሃፍፍ፣ ብንፋስ ክውሰድ፣ ብዝናብ እውን ተሓጺቡ ክኸይድ ደኣ እምበር ኣብ ረብሓ ሕብረተሰብና ክውዕል ኣይረኣን። ስለዚ እኹል ናይ ንህቢ ጸጋታት ኣብዚ ሃገር ኣሎ፣ ኣይተመዝመዘን። ኣብ ዞባ ደቡብ ንኡስ ዞባ ሰንዓፈ ከምኡውን ኣብ ዞባ ማእከል ንኡስ ዞባ ጋላ ነፍሒ ብህዝብን ገበርቲ ሰናይን ንጽጉማት ወገናት ናይ ገንዘብ ደገፍ፣ ኣብ ከተማ ሰንዓፈ ድማ ናይ ክራይ ሕድገት ተገይሩ። ኣብ ንኡስ ዞባ ሰንዓፈ ምምሕዳር ከባቢ ጨጓሮ ዓዲ ሕሸ ዝተዋጸአ 16,800 ናቕፋ፣ ኣብ ምምሕዳር ከባቢ ቢሓት ዝተለገሰ 9,600 ናቕፋ ንጽጉማት ስድራ ስዉኣት ክከፋፈል እንከሎ፣ ኣብ ምምሕዳራት ከባቢ ተልሃን ኣርዐ፣ መዝባ፣ ዘግፈትን ምራራን ልዕሊ 42,000 ናቕፋ፣ ኣብ ምምሕዳር ከባቢ ፎርቶ ድማ ልዕሊ 10,000 ናቕፋ ብተመሳሳሊ ኣገባብ ተመቓሪሖም። ኣብ ምምሕዳር ከባቢ ኣምባሰተ ገለባ እውን ብገበርቲ ሰናይ ዝተዋጸአ 226,000 ናቕፋ ጠዋሪ ንዘይብለን 50 ጽጉማት ስድራ ቤታት ከም እተዓደለ ወኪል ኤሪና ገሊጹ። ብኻልእ ወገን፣ ኣብ ከተማ ሰንዓፈ ኣቶ ኣብርሃ በርሀ ንሰለስተ ተኻረይቲ ናይ ሰለስተ ወርሒ፣ ኣቶ ኣለም ገብረ ጻድቕ ንሓደ ትካል ናይ ሰለስተ ወርሒ፣ ስድራ ቤት ነፍስሄር ህዝቅያስ ብስራት ኣብ ምምሕዳር ከባቢ ሓኪር ንሓደ ትካል ናይ ክልተ ወርሒ፣ ነባሪት ከተማ ኣስመራ ወይዘሮ ብሪ መሓሪ ኣብ ከተማ ሰንዓፈ ንክልተ ተኻረይቲ ናይ ክልተ ወርሒ፣ ተቐማጢ ስዑዲ ዓረብ ኣቶ ፍጹም ደስታ ኣብ ከተማ ሰንዓፈ ንሓሙሽተ ንመንበሪ ዝተኻረዩ ነናይ ሓደ ወርሒ፣ ከምኡውን ኣቶ መብራህቶም ነጋሽ ንሓደ ተኻራዪ ናይ ክልተ ወርሒ ሕድገት ክፍሊት ክራይ ገይሮም። ኣብ ዞባ ማእከል ንኡስ ዞባ ጋላ ነፍሒ ድማ ምምሕዳር ከባቢ ዓዲ ሓወሻ ብገበርቲ ሰናይ ዝተለገሰ ልዕሊ 200,000 ናቕፋ ንጽጉማት ተዓዲሉ። ኣብ መርሓኖ ድማ ንተመሳሳሊ ዕላማ ዝተዋጸአ 116,140 ናቕፋ ንዝምልከተን ስድራ ቤታት ተኸፋፊሉ። ኣብ ንኡስ ዞባ ገጀረት እውን ስማ ክጥቀስ ዘይደለየት ተጋዳሊት ዝለገሰቶ 20,000 ናቕፋ ንጽጉማት ወገናት ተመቓሪሑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኡስ ጨንፈር ኦሮብሩ ሽወደን ኣባላት ማእከላይ ባይቶ ኣደ ማሕበር ኣብ ዝተረኽብሉ ጉባኤ ኣካይዱ። ኣብቲ ስንኩላትና ሕላገት መንነትና ኣብ ትሕቲ ዝብል ቴማ ዝተቓንዐ ጉባኤ፣ እቲ ጨንፈር ውዳቤኡ ኣደልዲሉ ኣብ ሃገራዊ መደባትን ምዕዋት ፕሮጀክትታት ኣደ ማሕበርን ተሳትፎኡ ከዕዝዝን ሓደስቲ ኣባላት ንምምልማልን ውሳኔታት ሓሊፉ። ኣብ መወዳእታ ድማ ንንጥፈታት ናይቲ ጨንፈር እተወሃህድ ሓዳስ ኣካያዲት ኣካል ተመሪጻ። ብኻልእ ወገን፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኡስ ጨንፈር ኦሮብሩ 90,000 ክሮነር ንኣደ ማሕበር፣ 10,000 ክሮነር ድማ ንመሰሰኒ ማዕከን መኸተ ኮቪድ-19 ወፍዩ። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝነብሩ ዜጋታት ብዝገብርዎ ዘለዉ ቀጻሊ ወፈያታት ልዕሊ 100,000 ናቕፋን 50,000 ዶላርን ኣብ ሕሳብ ሃገራዊ ባንክ ኣታዊ ከም ዝኾነ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት እቲ ጸብጻብ፣ ኤምባሲ ኤርትራ ኣብ ዋሽንግተን ዲሲ፣ ሕቡራት መንግስታት ኣሜሪካ 50,000 ዶላር፣ ትካል ቀለማትን ኬሚካልን ናሽናል ኣኽሊሉ ሳሙኤል 30,000 ናቕፋ፣ ወነንቲ ፈራሜንታ ከተማ ከረን 18,000 ናቕፋ፣ ማሕበር ትራንዚተራት ጉምሩክ ኣስመራ፣ ባቡር ምድርን ኤርፖርትን 8,000 ናቕፋ፣ ማሕበር ኣቡነ ሊባኖስ ኣባ መጣዕ ክሳድ ዳዕሮ ተቐማጢ ኣስመራ፣ ከምኡውን መጥሓን በርበረ ኣስመሮም ተስፋማርያምን ሰሰለስተ ሽሕ ናቕፋ ለጊሶም። ብተመሳሳሊ፣ ስሙ ክጥቀስ ዘይደለየ ወናኒ ባር 2,500 ናቕፋ፣ ማሕበር ምትሕግጋዝ በዓለ እዝግሄር ጎዳይፍ፣ ማሕበር ምትሕግጋዝ በዓለ ማርያም ዓዲ ሕፈራ ተቐማጢ ኣስመራ፣ ማሕበር ምትሕግጋዝ ስላሴ ባምቡቆ ተቐማጢ ኣስመራ፣ ወናኒ ባር ሳሕል ብሌን፣ ማሕበር ምትሕግጋዝ በዓለ ማርያም ዓዲ ቡስ ተቐማጢ ኣስመራን ማሕበር ምትሕግጋዝ ቅድስቲ ማርያም ዓዲ ጎልጎል ንኡስ ዞባ ደቀምሓረ ተቐማጢ ኣስመራን ድማ ከክልተ ሽሕ ናቕፋ ወፍዮም ኣለዉ። ብዘይካዚ ቤት ቁርሲ ልዋም፣ ማሕበር ምትሕግጋዝ ቅዱስ ጊዮርጊስ ዓዲ ወግሪ መንደፈራ ተቐማጢ ኣስመራ፣ ትካል መጥሓን እኽሊ ኣለም ገብራይ፣ ትካል ናይ ህዝቢ ጉዳይ ጸሓፍን ኣማኻሪ ሕግን ምስላጥን ብርሃነ ሃይለ፣ ማሕበር ምትሕግጋዝ ሚካኤል ሰሜን ዓዲ ዃላ ተቐማጢ ኣስመራ፣ ማሕበር ኪዳነ ምህረት ደቂ ዓዲ ቀረጽ ተቐማጢ ኣስመራ፣ መሸጣ ኣሕምልትን ፍረታትን ብርሃነ ኣብርሃ፣ መሸጣ ኣቑሑ ገዛ ብርሃነ በርሀ፣ ማሕበር ቅዱስ ጨርቆስ ዓዲ ጉላ ተቐማጢ ኣስመራን ቤት መግብን መስተን ኣልማዝን ነፍሲ ወከፎም ሓሓደ 1000 ናቕፋ ኣበርኪቶም። ከምኡ እውን ቤት ስፌት መጋረጃን ሳሎንን ዓብደረዛቕ ኣሕመድ፣ ትካል ስፉይ ክዳን ሑሴን ከድር፣ ቤት ስፌት ሳሎንን መጋረጃን እድሪስ ካሕሳይ፣ ማሕበር ምትሕግጋዝ በዓለ ማርያም ዓዲ ሕይስ ተቐማጢ ኣስመራን ድኳን ግደይ ተስፋ ምህረትን 1000 ናቕፋ ንመሰሰኒ ማዕከን መኸተ ኮቪድ-19 ወፍዮም። ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ቻይናን ህንድን ኣብ መንጎአን ዝተፈጥረ ዶባዊ ምፍሕፋሕ ንምህዳእ ትማሊ 24 ሓምለ ናይ ላዕለዎት ሰብ መዚ ርክብ ኣካይደን። ኣብዚ ክልተኣዊ ማንዛዊ ርክብ ብዛዕባ ዝተበጽሐ ስምምዕ ዝጠቅስ ሓበሬታ እኳ ዛጊት እንተዘየለ፣ ነቲ ወጥሪ ንምህዳእ እወታዊ ተራ ክጻወት ከም ዝኽእል ግና ይእመት። ክልቲኤን ሃገራት ኣቐዲመን ዘካየድኦ ተመሳሳሊ ርክባት ዝጥቀስ ውጽኢት ከም ዘይተረኽቦ እኳ ክግለጽ እንተጸንሐ፣ እቲ ዶባዊ ምትፍናን ሃዲኡ ከም ዘሎ ግና ናይ ቀረባ ተዓዘብቲ ይሕብሩ። ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ግጭት ብውሕዱ 20 ኣባላት ሰራዊት ህንዲ ከም እተቐትሉ ጸብጻባት ይጠቕሱ። ድሕሪ እቲ ፍጻሜ፣ ቻይናን ህንድን ኣብቲ ዘከራኽረን ከባቢ ገዚፍ ሰራዊት ከስፍራ ምጽንሐን ይፍለጥ። እቲ ወተሃደራዊ ግጭት ድሕሪ 1967 ኣብ መንጎአን ካብ ዝተኻየደ ተመሳሳሊ ፍጻሜ ዝዓበየ ሰብኣዊ ክሳራ ዘውረደ ምዃኑ ይግለጽ። ወነንቲ ኑክሌሳዊ ኣጽዋር ዝኾና ቻይናን ህንድን ኣስታት 3400 ኪሎ ሜተር ዝንውሓቱ ዘከራኽረን ግቡእ ዘይተመልከተ ዶብ ኣለወን። መንግስቲ ኣሜሪካ ከም ኣካል ናይቲ ለበዳ ኮሮና ቫይረስ ንምቁጽጻርን ቁጠባዊ ዕቤቱ ንምፍኳስን፣ ይቕሬታ፣ ቁጠባዊ ሳዕቤናቱ ንምፍኳስን ዝወስዶ ዘሎ ስጉምቲ፣ ትካላት መፍረን መሸጣን መድሃኒት ነቲ ኣዝዩ ዝተጋነነን ኣብ ልዕሊ ዜጋታት ጸቕጢ ክፈጥር ዝጸንሐን ዋጋታት መድሃኒት ከጉድላ ዝእዝዝ ሓድሽ ሕጊ ኣጽዲቖም። እቲ ፕረዚደንት ትራምፕ ትማሊ 24 ሓምለ ብኽታሙ ዘጽደቖ ሓድሽ ሕጊ፣ ዋጋ ብሓኪም ዝተኣዘዘ መድሃኒት፣ ንሕሙማት ሽኮር ዝወሃብ መድሃኒት ኢንሱሊን፣ ከምኡውን ኣብ ሆስፒታላት ናይ ዝወሃብ መድሃኒታት ዋጋ ክጎድል ዝእዝዝ እዩ። ብዘይካዚ፣ ፕረዚደንት ትራምፕ ምስ ዓበይቲ ኩባንያታት መፍረ መድሃኒት ሃገሩ ብምዝርራብ፣ ተወሳኺ ምጉዳል ዋጋ መድሃኒትን ኣገልግሎታት ጽላት ጥዕናን ንምግባር ወጢኑ ከም ዘሎ ኣፍሊጡ ኣሎ። እዚ ስጉምቲ እዚ፣ ጸገማት ናይቶም ብሰንኪ ኮሮና ቫይረስ ኣደዳ ሽቕለት ኣልቦነት ኮይኖም ዝርከቡ ዜጋታት ኣሜሪካ ኣብ ምቅላል ልዑል እጃም ከም ዝህልዎ ምስቲ ሃገር ቅርበት ዘለዎም ተንተንቲ ይሕብሩ። ኣሜሪካ ሓንቲ ካብ ዝለዓለ ዋጋታት መድሃኒትን ኣገልግሎት ጽላት ጥዕናን ዘለወን ሃገራት ምዃና ዝጠቕሱ ጸብጻባት፣ ዜጋታት መድሃኒት ብርትዓዊ ዋጋ ንኽገዝኡን ጥዕናዊ ኣገልግሎት ንክረኽቡን ናብ ጎረባብቲ ሃገራት ሜክሲኮን ካናዳን ክኸዱ ከም ዝግደዱ ይገልጹ። ብከላ ማያዊ ኣካላት ብሓፈሻ፣ ውቅያኖሳት ድማ ብፍላይ ኣብ 2040 ብሰለስተ ዕጽፊ ክዛይድ ከም ዝኽእል ክኢላታት ኣከባቢ ኣጠንቂቖም። እቲ ኣሃዝ ምስ ናይ ዝሓለፈ 5 ዓመታት ክነጻጸር እንከሎ፣ ብኣስታት ዕጽፊ ወሲኹ ከም ዘሎ ዝገለጹ እቶም ክኢላታት፣ ዝምልከቶም ኣካላት ንምግትኡ ተረኦም ምስ ዘይጻወቱ፣ ሳዕቤናቱ ቀሊል ከም ዘይከውን ኣሚቶም። ለበዳ ኮሮና ቫይረስ ንምግታእ ተባሂሉ ዝፈረየ መሸፈኒ ኣፍንጫን ኣፍን ማለት ማስክ፣ ከምኡ እውን ናይ ኣእዳው ጓንቲ ብብዝሒ ናብ ማያዊ ኣካላት ክጓሓፍ ይረአ ከም ዘሎ እቶም ክኢላታት ብተወሳኺ ገሊጾም። ብሰንኪ እቲ ብከላ ኣብ ልዕሊ እቶም ኣብ ማይ ዝነብሩ ህይወታውያን ብሓፈሻ፣ ዓሳታት ድማ ብፍላይ ከቢድ ሃስያ ክወርድ ምጽንሑ ጸብጻባት የረድኡ። ነቲ ኣሉታዊ ተርእዮ ንምግታእ ዝውሰድ ዕቱብ ስጉምቲ ከም ዘየለ እዮም ምስ ኣከባቢ ጥቡቕ ርክብ ዘለዎም ወገናት ዝወቕሱ። ኣባል ሃገራት ናይቲ ንብራዚል፣ ሩስያ፣ ህንዲ፣ ቻይናን ሪፓብሊክ ደቡብ ኣፍሪቃን ዝሓቁፍ ምትእኽኻብ ብሪክስ ቁጠባዊ ዝምድነአን ከደንፍዓ ተረዳዲአን። እቲ ምርድዳእ ሚኒስተራት ንግዲ ናይተን ሃገራት ብ23 ሓምለ ኣብ ዘካየድዎ ናይ ቪድዮ ማንዛዊ ርክብ እዩ። ሓሙሽተን ሃገራት መጠን ንግዳዊ ምልውዋጥ ክብ ንምባል ብዕቱብ ከም ዝሰርሓ ኣብቲ መበል 10ይ ርክብ ሚኒስተራት ንግዲ ተጠቒሱ ኣሎ። ብመሰረት ጸብጻባት ብሪክስ ኣብ 2019 ኣስታት 24 ሚእታዊት ጃምላ ሃገራዊ እቶት ዓለምና ከምኡውን 17 ሚእታዊት ካብ ንግዲ ዓለም ሸፊኑ ምንባሩ ክፍለጥ ተኻኢሉ ኣሎ። ናይ መወዳእታ ዜና። ኣብ ኣርጀንቲና ብዝተኸስተ ብህቦብላ ዝተሰነየ ማዕበል በረድ ሰፊሕ ንዋታዊ ዕንወት ከም ዘውረደ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ተፈጥሮኣዊ ሓደጋ ኣብ ትሕቲ ቅርጺ ብሓፈሻ መስመራት ሓይሊ ኤሌክትሪክን መጓዓዝያ ምድርን ድማ ብፍላይ ዕንወት ከም ዝወረደ ዝሓበሩ ሰብ መዚ ኣርጀንቲና፣ ኣብቲ ብኣሉታ ተጸልዩ ዝርከብ ከባቢታት ዝነብሩ ናብ ውሑስ ቦታ ከም ዝግዕዙ ከም እተገብረ ኣረዲኦም። ኣብቲ ከባቢ ኣሉታ 37 ዲግሪ ሰንቲግሬድ ዝበጽሐ ቀዝሒ ተኸሲቱ ከም ዘሎ እውን ተሓቢሩ። ግዳያት ንምርዳእን ዝወረደ ዕንወት ንምጽጋንን ክካየድ ዝግብኦ ስርሓት ሲቪላዊ ድሕነት በቲ ሕማቕ ኩነታት ኣየር ተዓናቒፉ ከም ዘሎ እዩ ዝግለጽ። መስመራት መጓዓዝያ ብኩምራ በረድ ምምልኡ ንምንቅስቓስ ኣሸጋሪ ገይርዎ ከም ዝርከብ ድማ ይሕበር። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።